መቸም ማሕበራዊ ሚድያ ንብዙሓት ሰባት ጠቒሙ እዩ። ብዙሓት ሰባት ብመንገዲ ማሕበራዊ ሚድያ እናተፋለጡ ኣብ ጽቡቕ ደረጃ ዝበጽሑ ኣለዉ። ማሕበራዊ ሚድያ ንብዙሓት ነገር ኢና ንጥቀመሉ። ብዙሓት ኣለዉ ንኽዘናግዑ ጥራሕ ኢሎም ይጥቀሙሉ። ገሊኦም ካሊእ ዕላማ ሒዞም ስርሖም ንምስላጥ ይጥቀሙሉ። ኣብዚ መንጎ እዚ ዝፍጠሩ ብዙሓት ርክባት ከኣ ኣለዉ። እቲ ማሕበራዊ ሚድያ ንኹሉ ሰብ ግልጺ ስለ ዝኾነ ብዙሓት ሰባት ብእኡ መንገዲ ምሕዝነት ይፈጥሩ። ገለ ገለ ሰባት ኣለዉ ንቐልዲ ኣብቲ ማሕበራዊ ሚድያ ይፋለጡ እሞ ናይ ሕሶት ዓለም ዝኾነ ኣብኡ ናይ ፍቕሪ ቃላት እናተደራደሩ የዕልሉ። እዚ ተግባር ከኣ ምስ ብዙሓት ሰባት ይደጋገም። ገለ ገለ ዕድለኛታት ከኣ ኣለዉ፣ ናይ ህይወት መኻፍልቶም በዓልቲ ሓዳሮም ካብ ማሕበራዊ ሚድያ ይረኽቡ። ብዙሕ ሰብ ዝጥቀመሎም ማሕበራዊ ሚድያታት ብዙሓት እንድዮም፣ ግና ኸኣ ካብ እንጥቀመሎም ማሕበራዊ ሚድያታት እቲ ቀንዲ ሰባት ዝጥቀሙሉን ኣብዝሓ ሰባት ዘራኽብን ፌስቡክ እዩ። ብዙሓት ፍቑራት ኣለዉ ብፌስቡክ ተፋሊጦም ሓዳሮም ዝገብሩ። ብዙሓት እውን ኣለዉ ብፌስቡክ ገይሮም ስርሖም ኣዕብዮም ዝተመቻቸወ መነባብሮ ዝነብሩ። እዚ ዘርእየካ እውን ማሕበራዊ ሚድያ ጠቓሚ ከም ዝኾነ እዩ። ሄኖክን ሚሊን ዝተፋለጡ እውን ኣብ ማሕበራዊ ሚድያ ኣብ ፌስቡክ እዩ ነይሩ። ሄኖክ ቀዋሚ ዝበሃል ስራሕ ስለ ዘይነበሮ ብዙሕ ናይ ዕረፍቲ ሰዓት ነይርዎ። ትርፊ ሰዓት እውን ሓላሓሊፉ ኣብ ገዝኡ ደቂሱ፣ ዝበዝሕ ግዘ ኸኣ ኣብ ዝኾነ እንዳ ቡና ኮፍ ኢሉ ፌስቡክ ይጥቀም። ሄኖክ ድፍር ዝበለ ስለ ዝነበረ ንዝኾነ ሰብ ንምዕላል ኣይፈርሕን ነይሩ። ብዙሓት ደቂ ተባዕትዮ ንዝኾነት ጓል ኣንስተይቲ ንኽጽሕፉላ ይፈርሑ ወይ ከኣ ምድፋር ይኣብዮም። እንተ ሄኖክ ግና ኣሽንኳይ ንዝተመቸወቶ ስቕ ኢሉ እውን ንምጽሓፍ ኣይስከፍን። ዝኾነ ይኹን ይጽሕፍ፣ ተደልዩ ይቕጽል፣ እንተዘይደልዩ ኸኣ የቋርጾ። በዚ ዝተለዓለ እውን ከኣ ምስ ብዙሓት ደቂ ኣንስትዮ ተፋሊጡ እዩ። መልክዑ እውን ደሓን ዝበሃል እዩ ነይሩ። ግና ኸኣ ካብ መልክዑ ንላዕሊ ዘለዎ ቅርጺ ሰውነት ብዙሓት ንኽፈትውኦ ይገብረን። ተፋሊጥወን ዘይፈትውኦን ዘየፍቅርኦን ደቂ ኣንስትዮ ኣመና ውሑዳት እየን። ንሱ ስለ ዘየፍቀረን ግን ምስአን ኣይቕጽልን። ናይ ሄኖክ ወለዲ ብቆልዕኡ እናሃለወ ስለ ዝሞቱ ባዕሉ እዩ ጸዓርዓር እናበለ ክንደይ ላዕልን ታሕትን ኢሉ እዩ ዓብዩ። ዕብይ ምስ በለ ናይ ወለዱ ዝነበረ ከም ሳሎን፣ ዓራት ዝመሳሰሉ ነገራት ሸይጡ ንባዕሉ ንእሽተን ጽብብ ዝበለት ገዛ ተኻርዩ በይኑ ኮይኑ ምንባር ጀመረ። ናይቲ ንብረት ዝሸጥዎ ንእሽተን ገንዘብ ስለ ዝነበሮ ንሱ እናቆጠበ ምንባር ተተሓዞ። ሄኖክ ቅርሺ ብዝኾነን ዘይኮነን ኣየጥፍእን። ናይ ህይወት ፍልስፍንኡ ብጣዕሚ እዩ ዝገርም። ኩሉ ግዘ ጽባሕ ካሊእ መዓልቲ እዩ ዝብል ኣበሃህላ እናሓሰበ ንጽባሕ ተስፋ እናገበረ ይነብር። ትምህርቲ ብሰንኪ ናይ ወለዱ ሞት ካብ ሻምናይ ክፍሊ ኣይቀጸለን። ምስ ሞቱ ዳርጋ ብሓይሊ ኣኮኡ 3 ዓመት ኣምሂርዎ እዩ። ብድሕሪኡ ግና ክቕጽል ስለ ዘይደለየ ኣቋሪጽዎ። ብሰንኪ ትምህርቲ ምቁራጹ ኸኣ ምንም ናይ ትምህርቲ መረዳእታ ስለ ዘይነበሮ ስራሕ ዝቆጽሮ ሰብ ክረክብ ኣይከኣለን። ካብቲ ሓደ ቢሮ ናብቲ ሓደ ቢሮ፣ ካብቲ እንዳ ሓደ እንዳ ደላላ ናብ ካሊእ ደላላ እናዘረ ስራሕ ግን ወይከ ዘይርከብ ነገር ኮይንዎ። ድሕሪ ብዙሕ ከርተት ምባል ግና ኣብ ሓደ ሆቴል ከም መሳሰዪ ኮይኑ ንኽሰርሕ ዕድል ረኸበ። እዚ ስራሕ ናይ ፍርቂ መዓልቲ ስራሕ ስለ ዝነበረ ሄኖክ ስራሕ ውዒሉ ኣብ ዘሎ ትርፊ ሰዓቱ ከምቲ ዝበልክዎ ኣብ ሞባይሉ ግዜኡ የሕልፍ። ሄኖክ ንህይወት ኣቕልል ኣቢሉ እዩ ዝርእያ። ብዙሕ ምክባድ ኣይፈቱን። ዝኾነ ዓይነት ጸገም እንተጋጢምዎ ከይተጨነቐ ክፈትሖ ይሙክር። እንተኣብይዎ ይገድፎ። ዝኾነ ነገር ኣጥቢቑ እንተሒዙ ኸኣ ወይከ ኣይገድፍን። ብፍላይ ኣብ ቁም ነገር ሰዓት ምንም ቀልዲ ዝበሃል ነገር ኣይፈቱን። ንዝሓዞ ጉዳይ ብጽፉፍ ክውድእ እዩ ዝደሊ። መብዛሕትኡ ግዘ ኸኣ ይሳኸዐሉ እዩ። ሚሊ ማለት እውን ሓንቲ ለባምን ዓባይ ሰብን እያ። ናይ ንእስነት ዕድሚኣ ከየስተማቐረት እያ ኣሕሊፋቶ። ምኽንያቱ እውን ከኣ ኣብ ገዝኦም ብጣዕሚ ሓያል ጸገም ስለ ዝነበረ እዩ። ወለዲ ሚሊ ብጣዕሚ ድኻታት ስለ ዝነበሩ ኣብ ገዝኦም ሰለስተ መዓልቲ በሊዕኻ ምውዓል ብርቂ ዝኾነሉ እዋን እዩ ነይሩ። ብጣዕሚ ብጸገም እያ ዓብያ። ንሳን ብትሕቲኣ ዘለዉ ሰለስተ ቆልዑን። ካብ መዓልቲ ናብ መዓልቲ ህይወቶም እናሓመቐ ይኸይድ። ሚሊ ብኸምዚ ዓይነት ህይወት ምንባር ብጣዕሚ ይመራ። ዕድሚኣ ከባቢ 18 ምስ ገበረት ሃንደበት ካብ ገዝኣ ጠፍአት። ብናይ ሚሊ ምጥፋእ ቤተሰብ ናብ ካሊእ ጸገምን ጭንቀትን ኣተዉ። ጓሎም ንምድላይ ፈቖድኡ ይንገላትዑ። ሚሊ ግና ኣርሒቓ ኸይዳ ስለ ዝነበረት ክረኽብዋ ኣይከኣሉን። ካብ ዓዲ ወፂኣ ናብ ስደት እያ ኸይዳ ነይራ። ጸገም ስለ ዝበዝሓ ብሓደ ግዜ እያ ነቲ ውሳነ ወሲና ናብ ስደት ዝወፀት። ኣብ መንገዳ ዝረኸበቶ ጸገም ዘርዚርካ ዝውዳእ ኣይኮነን። ብጣዕሚ ብዙሓት ጸገማትን ግፍዕታትን ኣሕሊፋ እያ። ናብ ዝሓሰበቶ ቦታ በጺሓ ምስኣ ዝኸዳ በብመንገዱ እናወደቓ እንትትገድፈን ናተይ ተራ መዓዝ እዩ እናበለት ብምጭናቕ እያ ናብ ዝሓሰበቶ በጺሓ። ድሕሪ ብዙሕ ግዘን ድሕሪ ብዙሕ ስቃይን ኣውሮፓ ኣትያ ክትሰርሕ ጀመረት። ተረጋጊኣ ጽቡቕ ኣታዊ ምእታው ምስ ጀመረት ንወለዳ ደዊላ ኩሉ ነገር ዝገበረቶ ነገረቶም። ገንዘብ እናሰደደትሎም እውን ከዓ ብዝተወሰነ መልክዑ ቀስ ብቐስ ህይወቶም ክቕይሩ ይጅምሩ። ከም ዕድል ኮይኑ እቶም ትሰርሐሎም ገዛ ብጣዕሚ ለዋሓት ብምንባሮም ናይ መንበሪ ፍቓድ ንኽትረክብ ቀልጢፎም ተሓባቢሮማ መንበሪ ፍቓድ ሓዘት። ነዚ ወረቐት ምስ ሓዘት ቀልጢፋ ነታ ብትሕቲኣ ዘላ ሓፍታ ፕሮሰስ ጀመረትላ። ዝኽፈል ከፋፊላ ከዓ ናብ ኣውፀታ። በዚ ከዓ ህይወታ ቀይራ ህይወት ወለዳ ቀይረት እሞ ተረጋጊኣ ምስራሕ ትጅምር። ኣብዚ እዋን እዚ እናሓለወት እያ ምስ ሄኖክ ብፌስቡክ ተፋሊጦም። ሄኖክ ከዋግዕ እንከሎ ብጣዕሚ ዝስሕበካ ሰብ እዩ። ንሚሊ እውን ተመችዋ ጽቡቕ እያ ኣዕሊላቶ። ቅድሚ ሕዚ ፌስቡክ ማለት ንሚሊ ከም መዘናግዒ እያ ትጥቀመሉ ነይራ እምበር ብዙሕ ምስ ደቂ ተባዕትዮ ምውጋዕ ኣይትፈቱን። ሄኖክ ግና መጀመርታ ሃይሉ ምስ ጸሓፈላ ንሰላምትኡ ዕጽፊ ጌራ መለሰትሉ። ናይ ውሽጢ ፕሮፋይሉ ኣትያ ብዛዕባኡ ክተጻሪ ጀመረት። ወዲ ዓዳ ምዃኑ እውን ኣረጋገጸት። በዚ ወዲ ምስ ዘለዎ ሰሓቢ ተኽለ ሰውነት ተሳሒባ ኣብ ልባ ኣንገሰቶ። መጀመርታ ከባቢ ኣብ ዓዲ ኣውሮፓ ከም ዘላ ኣይተዛረበቶን ነይራ። ምኽንያቱ እውን ከዓ ብዙሓት ደቂ ተባዕትዮ ዝፈትውኻ መሲሎም ገንዘበን ከም ዝበልዑ ትሰምዕ ስለ ዝነበረት ምናልባት ሄኖክ ከምኦም ከይኸውን ኢላ ዘለትሉ ቦታ ሓቢኣ እያ እተዕልሎ ነይራ። ሄኖክ ግና ንኸምኦ ዓይነት ዕላማ ኣይኮነን ዝደልያ ነይሩ። ዘይከም ካልኦት ንሚሊ ብጣዕሚ ተገዲሱላ። ተገዲሱ የዋግዓ። እንትጽሕፈላ ክሳብ ትምልሰሉ ብሃንቀውታ ይጽበያ። ንባዕሉ ዘይርድኦ ዘይፈልጦ ስምዒት ይስምዖ። ድሓር እሷ ፍቕሪ ምዃኑ ምስ ኣረጋገጸ ኣብዚሑ ብዛዕባኣ ክጭነቕ ጀመረ። ሚሊ እውን ከዓ ካብ መዓልቲ ናብ መዓልቲ ንኡ ዘለዋ እምነት እናወሰኸ ንሳ እውን ልክዕ ከምኡ እናፍቀረቶን እናፈተወቶን እንትትከይድ ግልጺ ጌራ ኣብ ዓዲ ኣውሮፓ ከም እትነብር ነገረቶ። ሄኖክ ብትሑት ፈሊጥዋ ልዕል ኢላ ምስ ጸንሐቶ ኣይገረሞን። ከም ኖርማል ነገር ቆጺሩ ርክቦም ቀጸሉ። ካሊእ ሰብ እንተዝኸውን ኣብ ኣውሮፓ ይነብር እንተትብሎ ናብ ካሊእ ሓሳብ እዩ ክሓስብ ነይሩ። እንተ ሄኖክ ግና ኣቕልል ኣቢሉ ረኣዮ። ከምኡ ገይሩ ስለ ዝረኣዮ ከዓ ሚሊ ብጣዕሚ ተሓጎሰት። ምኽንያቱ እውን ንጥቕሚ ከም ዘይቀረባ እርግጸኛ ዝኾነትሉ ግዜ እዩ ነይሩ። ብሄኖክ እርግጸኛ ምስ ኮነት ሚሊ ደፊራ ንኡ ዘለዋ ፍቕሪ ብዝርዝር ነገረቶ። ሄኖክ ዝደለዮ ነገር ንሱ ስለ ዝነበረ ንሱ እውን ንዓ ዘለዎ ስምዒት ዘርዚሩ መለሰላ። በዚ ከዓ ክልቲኦም ተፋቒሮም ፍቕሪ ብርሑቕ መስረትዎ። መዓልታዊ ብቪድዮ እናተደዋወሉ ብዙሕ ነገር የዕልሉ። ብዛዕባ ናይ ቀጻሊ ህይወቶም ይትንብዩ። ሚሊ ኣብቲ ዓዲ ብዙሕ ዓመት ስለ ዝነበረት ናብ ዓዳ ተመሊሳ ወለዳ ክትጥይቕ ትሓስብ ነይራ እያ። ግና ከዓ ግዘ ምምችቻው ዓብይዋ ጽባሕ ሎሚ እናበለት ከይተመለሰት እያ ተሪፋ። ምስ ሄኖክ ፍቕሪ ምስ ጀመረት ግና ንኡ ንኽትረክብ ብምህንጣው ተመሊሳ ዓዳ ትርእየሉ ግዘ ኣፋጢና ንዝተወሰነ ግዘ ናብ ዓዳ ተመለሰት። ክልቲኦም ብኣካል ምስ ተራኸቡ ሓጎሶም ወሰን ኣይነበሮን። ብጣዕሚ እዮም ተሓጒሶም። እንትራኸቡ ክልቲኦም ካብ ዝገመትዎ ንላዕሊ እዮም ተጸናኒሖም። ንሳ እምንቲ፣ ንሱ እውን ከዓ እሙን ኮይኑ ጸንሑ። በዚ ከዓ ካብ ሄኖክ ንላዕሊ ሚሊ ብጣዕሚ ተሓጎሰት። ሕሉፍ ዝነበረ ናይ ጸገምን መከራን ህይወታ ዘኪራ ፈጣሪ ንኹሉ ነገር ይኽሕሳ ከም ዘሎ ኣመነት። ወለዳ ብጣዕሚ መችይዎም ኣብ ጽቡቕ ናይ ህይወት መነባብሮ ምስ ረኣየቶም ዝተሰምዓ ስምዒት ንበይኑ ዓይነት እዩ። ባዕላ ንባዕላ ኣድነቐት። ከምኡ ጌራ ንስድራኣ ካብ ጸገም ኣናጊፋ ሕጉሳት ስድራ ብምግባራ ዓብዪ ፍናን ተሰምዓ። ሄኖክ ብዛዕባ ህይወታ ብዝርዝር ካብ ትውልዳ ጀሚራ ምስ ኣጻወተቶ ብጣዕሚ እዩ ገሪምዎ። መጀመርታ ወሲናቶ ናብ ስደት ዝወጸትሉ ከቢድ ውሳነ ዋላ እኳ እንተነበረ፣ ግና ፈጣሪ ሓጊዝዋ ናብ ከምዚ ዓይነት ህይወት ምብጽሓ ኣመና ተደነቐ። ካብ ኩሉ ጥንካረኣን ናይ ኣይሰዓርን ዝብል መንፈሳን ፈተወላ። ምስ መጸት ኣብቲ ናይ መጀመርታ መዓልቲ ዳርጋ ብዙሕ ምስ ሄኖክ ኣይትራኸብን ነይራ። ምኽንያቱ ብዙሕ ዓመት ኣቑጺራ ስለ ዝነበረት ምስ ወለዳ ንእሽተን ግዘ ክተሕልፍ ናይ ግድን እዩ ነይሩ። መቸም ዓድና ኣብ ጸገምካ ዘይነበረ ምስ መቸወካ እንድዩ ዝጥይቐካ። ርሑቕ ቀረባ ቤተሰብ ሚሊ መጽያ ምስ ሰምዐ ክጥይቓ ብዙሕ ሰብ ይመጽእ። ገጻ ፍሽኽ እናበለት ተስተናግዶም። ብውሽጣ ግን ምስ ቂምታ እያ ዘላ። ድሕሪ ሓደ ሰሙን ምስ ወለዳ ጽቡቕ ግዘ ምስ ኣሕለፈት ንኽልተ ወርሒ ዝኸውን ጽብብ ዝበለት ገዛ ተኻረየት እሞ ምስ ሄኖክ ግዘ ሂቦም ክራኸቡ ይጅምሩ። ሄኖክ ካብ ስርሑ ዓመት ዕረፍቲ ኣውጺኡ ሙሉእ መዓልቲ ብሓደ ይውዕሉ። ፍቕሮም ካብ መዓልቲ ናብ መዓልቲ ኣመና እናወሰኸ ኸደ። ደስ በሃሊ ፍቕሪ ከሕልፉ ይጅምሩ። ሚሊ ንኽልተ ወርሒ ዕረፍቲ ኣውጺኣ መጺኣ ስለ ዝነበረት ከይተረድኦም እተን ክልተ ኣዋርሕ ተወድኣ እሞ ትኸደሉ መዓልቲ ኣኸለ። ንኽፈላለዩ ዋላ እኳ እንተዘይደለዩ ግና ግድን ስለ ዝኾነ ኸዓ ተሰናቢቶም ተመሊሳ ኸደት። ፍቕሮም ልክዕ ከምቲ ናይ መጀመርታ መመሊሱ እናተወለደ ብጽቡቕ ይቕጽል። ምስ ከደት ድሕሪ ሓደ ወርሒ ንሄኖክ ሓደ ብስራት ኣበሰረቶ። ንሱ እውን ጥንስቲ ምዃና እዩ ነይሩ። በዚ ነገር ሄኖክ ብጣዕሚ እዩ ተሓጒሱ። ዘዋግዑ ብቪድዮ ስለ ዝነበረ ሕድሕድ ስምዒቱ እንትትዕዘብ ብታሕጓስ ነበዐት። ኣጋጣሚ ተራኺቦም ጽቡቕ ፍቕሪ መስሪቶም ከምዚ ቆልዓ ክወልዱ ምዃኖም እንትሓስቡ ሓጎሶም ወሰን ኣይነበሮን። ስለዚ ናይ ማኪ ሚድያ ተኸታተልቲ ፍቕሪ ከመይ ይሕዘና ኣይንፈልጥን። መብዛሕትኤና ማሕበራዊ ሚድያ ካብ ንሕማቕ ንጽቡቕ ንጠቀመሉ።